ሰላም፣ ከመይ ተምስዩ ክቡራት ተኸታተልቲ መደባት ኤሪ ቲቪ? ነዚ ሰዓት ዝተዳለወ ዜናዊ መሰናዶና ንፍልም ኣሎና። ቅድሚኡ ግን ንመላእ ህዝቢ ኤርትራ ርሑስ ቅንያት ዒድ ኣልፈጥር ኣልሙባረክ ክኸውን እናተመነኹ፣ ንሎሚ ባሕቲ ግንቦት ዝተዳለወ ዜናዊ መሰናዶ ፍልም ምሳኹም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ባሕቲ ግንቦት ሃገራዊ መዓልቲ ሰራሕተኛታት ብደረጃ ሃገር ተዘኪራ። ኣብ ንኡስ ዞባታት መንደፈራን ጊንዳዕን ብምኽንያት መዓልቲ ሰራሕተኛታት ወፈራታት ተኻይዱ። ማእከል ጥዕና ከተማ ተሰነይ ሞት ኣደን ህጻንን ንምንካይ ኣበርቲዓ ትሰርሕ ኣላ። ኣብ ዜናታት ወጻኢ፣ ኣብ ዒራቕ ኣንጻር ዒላማታት ኣሜሪካ ዘቕንዐ ተቓውሞታት እናዓበየ ይመጽእ ኣሎ። ወተሃደራዊ ጉጅለ ጊኒ ስልጣኑ ቅድሚ 3 ዓመታት ናብ ሲቪላዊ ምምሕደራ ከም ዘይሰጋገር ኣፍሊጡ። ጃፓንን ቪየትናምን ኩሉ መዳያዊ ዝምድነን ከደንፍዓ ተሰማሚዐን። ዝርዝር ዜና። ባሕቲ ግንቦት ሃገራዊ መዓልቲ ሰራሕተኛታት ተወዲብና ንትርንዕ፣ ዓይና ነድምዕ ብዝብል ቴማ ብደረጃ ሃገር ኣብ ቀጽሪ ማእከላይ ቤት ጽሕፈት ሃኮሰ ኣብ ዝተኻየደ ስነ ስርዓት ተዘኪራ። ጋዜጠኛ እልልታ ሃብተማርያም ዘዳለቶ ጸብጻብ ሊድያ ተኽለማርያም። ኣብቲ ሚኒስተራት፣ ላዕለዎት ሓለፍቲ ህግደፍን ካልኦት ሰብ መዝን ዝተሳተፍዎ መሰናድኦ፣ ባሕቲ ግንቦት ሰራሕተኛታት ኣብ ፖለቲካዊ፣ ማሕበራዊ፣ ቁጠባውን ባህላውን ህይወቶም ድምጾም ዘስምዑላ፣ ህላወኦም ዘረጋግጹላን ቃሎም ዘሐድሱላን መዓልቲ እያ ዝበለ ዋና ጸሓፊ ሃኮሴ ኣቶ ተኸስተ ባይረ፣ ኤርትራውያን ሰራሕተኛታት ስለቲ ሞሳ ከይተጸበዩ ኣብ ኩሉ መዳያዊ መደባት ክተት ዘርእይዎ ዘለዉ ተወፋይነትን ዝገብርዎ ዘለዉ ኣበርክቶን ሞጊሱ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ብወገኑ፣ ብሰንኪ ለብዒ ኮሮና ቫይረስ ዝተኸስቱ ማሕበራዊ ቁጠባዊ ጸገማት ንምእላይ፣ ሰራሕተኛታትን ኣስራሕትን ንዘርኣይዎ ንቕሓት፣ ውዳበን ተዓጻጻፍነትን ድሕሪ ምምስጋን፣ ሰራሕተኛታት ንዘጓንፍዎም ብድሆታት ናብ ረብሕኦም ክልውጡን ኩልንትናዊ መኸተኦም ክሕይሉን ብምልባው፣ እዚ መስርሕ እዚ ንኽሰምር ሚኒስትሪ ዕዮን ማሕበራዊ ድሕነትን ኣብ ጎኒ ሃኮሴኤ ኮይኑ ከም ዝሰርሕ ኣረጋጊጹ። ኣብ ፈደረሽን ኣስራሕቲ ኣማኻሪ ሕጊ ኣቶ ሰሎሞን ክፍለ ድማ፣ ባሕቲ ግንቦት ንኣስራሕትን ሰራሕተኛታትን እተሰክሞ ሓላፍነት ብምጥቃስ፣ ሰራሕተኛታትን ኣስራሕትን ኣብ መንጎኦም ንዝኽሰት ሽግራት ብምርድዳእ ንምፍታሕ ዘርእይዎ ንቕሓት ክቕጽልዎ ተማሕጺኑ። እዚ ከምዚ ኢሉ እንከሎ፣ ሃኮሴኤ ብምኽንያት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ኣብ ዘውጽኦ መግለጺ፣ መንግስትን ህዝብን ኤርትራ ዓበይቲ ልምዓታዊ መደባት ብምብጋስ ይቃለሱ ከም ዘለዉ ጠቒሱ፣ እዚ ብዘይ ንቕሓትን ተሳትፎን ሰራሕተኛታት፣ ኣውራ ኸኣ ሞያውያን ክሰምር ስለ ዘይክእል፣ ኣብ ኩሉ ኩርናዓት ሃገር ዝርከቡ ሰራሕተኛታት ብልዑል ውዳበን ንቕሓትን ክሰርሑ ጸዊዑ። ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ብደረጃ ዓለም ንመበል 132፣ ብደረጃ ሃገር ድማ ንመበል 31 ግዜኣ ተዘኪራ። እዚ ከምዚ ኢሉ እንከሎ፣ ብምኽንያት 1 ግንቦት ሃገራዊ መዓልቲ ሰራሕተኛታት ኣብ ንኡስ ዞባታት መንደፈራን ጊንዳዕን ሰራሕተኛታት ዝተሳትፎ ወፈራታት ምኹስኳስ ኣግራብ ተኻይዱ። ኣብ መንደፈራ ኣብ ዝተኻየደ ወፈራ፣ ሓላፊ ጨንፈር ሃኮሰ ዞባ ደቡብ ኣቶ ተኸስተ ምሕረተኣብ ኣብ ዘስምዖ ቃል፣ እቲ ማእቶት ነቲ ተወዲብና ንትርንዕ፣ ዓይና ነድምዕ ዝብል ናይ ሎም ዓመት ቴማ ዘንጸባርቕ ምዃኑ ብምጥቃስ፣ ንዝተራእየ ዕዙዝ ተሳትፎ ሞጊሱ። ኣብ ንኡስ ዞባ ጊንዳዕ እውን ብተመሳሳሊ ኣባላት ኩባንያ ሰገን፣ ትካል ጽርበት ዕንጸይቲ ደንጎሎ፣ ፋብሪካ ሕጡብን ማቶኔላን ጊንዳዕ፣ ፋብሪካ እምነ በረድን ዓረን ጊንዳዕ፣ ከምኡ እውን ኣባላት ምምሕዳር ከተማ ጊንዳዕ ዝተሳተፍዎ ወፈራ ኣብ መካነ መቓብር ሓርበኛታት ግንባር ጊንዳዕ ተሰላሲሉ። ባሕቲ ግንቦት ማሕበራዊ፣ ቁጠባዊ፣ ባህላውን ፖለቲካውን ሕቶ ሰራሕተኛታት ዓለም ልዑል ቆላሕታ ክወሃቦ እተዘኻኽር ዕለት ምዃና ዝጠቐሰ ሓላፊ ጨንፈር ሃኮሰ ዞባ ሰሜናዊ ቀይሕ ባሕሪ ኣቶ ሃብተማርያም ተስፋሚካኤል፣ ኤርትራውያን ሰራሕተኛታት ንጉዳይ ሃገሮም ቅድሚ ኩሉ ሰሪዖም ናጽነት ንምምጻእ፣ ልኡላውነት ንምኽባርን ሃገር ንምህናጽን ዘካየድዎን ዘካይድዎ ዘለውን ውፉይ ስራሕ ሞጊሱ። ማእከል ጥዕና ተሰነይ ኣብ ርእሲ እቲ እትህቦ ኣገልግሎት፣ ሞት ኣደን ህጻንን ንምንካይ ዝሕግዝ ጎስጓሳት ብምውዳብ ኣበርቲዓ ትሰርሕ ኣላ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ዮናስ ኣብርሃም። ማእከል ጥዕና ከተማ ተሰነይ ብተካይዶ ዘላ ጻዕሪ ሞት ኣደን ህጻንን ናብ ዝተሓተ ደረጃ ከም ዝወረደ ሓላፊ እታ ማእከል ጥዕና ኣቶ በርሀ ሓድጉ ሓቢሩ። እታ ማእከል ኣብ ርእሲ እቲ እትህቦ ልሙድ ሕክምናዊ ኣገልግሎት፣ ኣብ ምክትታል ጥዕና ትሕቲ 5 ዓመት ህጻናት፣ ኣገልግሎት ቅድሚ ሕርስን ስሩዕ ክታበት ህጻናትን ከም እተተኩር ብምጥቃስ፣ እዚ ኣብ ምውሓስ ጥዕና ኣደን ህጻንን ልዑል ኣበርክቶ ከም ዘለዎ ገሊጹ። ነፍሰ ጾራት ክሳብ ትሽዓተ ግዜ ክትትል ቅድሚ ሕርሲ ክገብራ ዝተኻየደ ጎስጓስ ጽቡቕ ውጽኢት ከም ዝተረኽቦ ዝሓበረ ኣቶ በርሀ፣ መጠን ኩነታት ጥዕነአን ዝከታተላ ኣዴታት ኣስታት 88 ሚእታዊት፣ ሸፈነ ክታበት ድማ ልዕሊ 90 ሚእታዊት ከም ዝበጽሓ ብምጥቃስ፣ ቁጽሪ ኣብ ትካል ጥዕና ዝገላገላ ኣዴታት እውን ጽቡቕ ዕብየት ከም ዘርኣየ ኣረዲኡ። ኣቶ በርሀ ስዒቡ፣ ኣብታ ትካል ዘሎ እኹል ክኢላዊ ዓቕምን ቀረብ መድሃኒትን ምስ ንቕሓት ሕብረተሰብ ተደሚሩ፣ መደባቶም ኣብ ምዕዋት ዓብዪ ኣስተዋጽኦ ከም ዘለዎ ብምሕባር፣ ሓሓሊፍካ ዝረአ ሕርሲ ኣብ ገዛ ንምውጋድ ምስ ዝምልከቶም ኣካላት ብምውሃድ ጻዕሪ ይካየድ ከም ዘሎ ሓቢሩ። ኣብታ ማእከል ጥዕና ዝነጥፉ ሞያውያን ብወገኖም፣ ንነፍሰ ጾራት ዝወሃብ ስሩዕን ቀጻልን ኣስተምህሮ ኣብ ምብራኽ ንቕሓተን ንዘለዎ ተራ ብምጥቃስ፣ ኣብ ዝተፈላለየ መዳያት ዝረአ ዘሎ ዕብየት ናቱ ውጽኢት ከም ዝኾነ ገሊጾም። ተገልገልቲ ድማ ዝግበረለን ክትትል ቅድምን ድሕርን ሕርሲ፣ ከምኡውን ብሞያውያን ዝወሃበን እኹል ሓበሬታ ጥዕነአን ተሓልዩ ጥዑይ ዕሸል ንኽገላገላ ኣዝዩ ሓጋዚ ኮይኑ ከም ዝረኸብኦ ኣፍሊጠን። ኣብ ጀርመን ዝነብሩ ኤርትራውያን ዝለኣኽዎ 76,000 ናቕፋ ብምኽንያት በዓል ትንሳኤን ዒድ ኣልፈጥርን ኣብ ንኡስ ዞባ ደቀምሓረ ምምሕዳር ከባቢ ኣፈልባ ንዝነብሩ ጽጉማት ወገናት ተመቓሪሑ። ኣብቲ ናይ ምዕዳል ስነ ስርዓት ኣመሓዳሪ እቲ ምምሕዳር ከባቢ ወይዘሮ ዮርዳኖስ ክብረኣብ ነቲ ሓገዝ ንዝለኣኹ ዜጋታት ድሕሪ ምምስጋን፣ ዘለዎ ንዘይብሉ፣ ዝኽእል ድማ ንዘይክእል ምድጋፍ መለለዪ ኤርትራዊ ክብርታት ስለ ዝኾነ፣ ብግቡእ ክኹስኮስን ናብ ወለዶታት ክሰጋገርን ክስራሕ ኣዘኻኺራ። እቲ ሓገዝ ብኮሚተ ዓዲ ንዝተለለዩ ከም እተኸፋፈለ ጠቒሳ ድማ፣ ኣብ ዝተፈላለያ ሃገራት ዝነብሩ ኤርትራውያን ንህዝቦምን መንግስቶምን ንምድጋፍ ንዘለዎም ቅሩብነትን ዝወሰዶ ተበግሶታትን ብምድናቕ ቀጻልነት ክህልዎ ተላብያ። ኣብ ንኡስ ዞባ ገልዓሎ ብ28 ሚያዝያ ዝሃረመ ህቦብላ ዝተሓወሶ ብርቱዕ ዝናብ ኣብ ኣባይትን ጥሪትን ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። በቲ ባርያዊ ሓደጋ ኣብ ምምሕዳር ከባቢ ኣል ሓራጊለ 70 ገዛውቲ ሙሉእ ብሙሉእ፣ ኣስታት 90 ድማ ብኸፊል ክፈርስ እንከሎ፣ ሰለስተ ክፍልታት ናይ ቤት ትምህርቲ ድማ ምስ ሙሉእ ናውቱ ዓንዩ። ብዘይካዚ 98 ጠለበጊዕን ሸሞንተ ከብትን ብውሕጅ ከም ተወስዳ እቲ ሓበሬታ ብተወሳኺ ኣፍሊጡ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤሪ ቲቪ ምርጫኹም ጌርኩም ትከታተሉ ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታት እናቐጸለ ዜና ወጻኢ። ኣብ ዒራቕ ኣንጻር ዒላማታት ኣሜሪካ ዘቐንዐ ተቓውሞታት እናዓበየ ይመጽእ ከም ዘሎ ተገሊጹ። እዚ ዝተሓበረ ትማሊ 30 ሚያዝያ ኣብ ከባቢ እቲ ኣብ ኣውራጃ ኣንባር ዝርከብ መደበር ሰራዊት ኣሜሪካ መጥቃዕቲ ሮኬት ከም ተኻየደ ድሕሪ ምቅልሑ እዩ። በቲ መጥቃዕቲ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ዕንወት ከም ዝወረደ ግና ሰብ መዚ ዒራቕ ኣፍሊጦም ኣለዉ። ዛጊድ ሓላፍነት ዝወሰደ ኣካል እኳ እንተዘየለ፣ መቐጸልታ ናይቲ ኣንጻር ዒላማታት ኣሜሪካ ኣብ ዒራቕ ክካየድ ዝጸንሐ ተቓውሞታት ምዃኑ እዮም ናይ ቀረባ ተዓዘብቲ ዝጠቕሱ። እዚ ተደጋጋሚ መጥቃዕትታት ብኢራን ዝተወደበ ክኸውን ከም ዝኽእል እያ ኣሜሪካ ክትወቅስ ጸኒሓ ዘላ። ኣሜሪካ ብፈለማ 2020 ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ ኣብ ከተማ ባግዳድ ድሕሪ ምቕንጻላ፣ ኢራን ኣብ ልዕሊ ዒላማታት ኣሜሪካ ሕነ ናይ ምፍዳይ ስጉምታት ከም እተካይድ ምሕባራ ይዝከር። ኣብ ጊኒ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ስልጣኑ ቅድሚ 3 ዓመታት ናብ ሲቪላዊ ምሕደራ ከም ዘይሰጋገር ኣፍሊጡ። እቲ ወተሃደራዊ ጉጅለ ነዚ ዝወሰነ ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ኣብ ዝቐልጠፈ እዋን ስልጣኑ ናብ ሲቪላዊ ምሕደራ ከሰጋግር እንተዘየለ ግና ኣብ ልዕሊኡ እገዳ ክውስን ከም ዝኽእል ኣብ ዘጠንቀቐሉ ዘሎ እዋን እዩ። ይኹን እምበር እቲ ወተሃደራዊ ጉጅለ ግዜ ምስግጋር ምሕደራ ከም ዘይኣኸለ ብምጥቃስ ንጻውዒት ናይቲ ዞባዊ ውድብ ነጺግዎ ኣሎ። ወተሃደራዊ ጉጅለ ጊኒ ካብ ወርሒ መስከረም 2021 ብዕልዋ ስልጣን ሒዙ ከም ዘሎ ይፍለጥ። እቲ ወተሃደራዊ ጉጅለ ፖለቲካውን ማሕበረ ቁጠባውን ኩነታት ጊኒ ንምምሕያሽ ከም ዝሰርሕ እዩ ክሕብር ጸኒሑ። ጃፓንን ቪየትናምን ኩሉ መዳያዊ ዝምድነን ከደንፍዓ ተሰማሚዐን። ቀዳማይ ሚኒስተር ጃፓን ፋሚዮ ኪሺዳ ሎሚ ባሕቲ ግንቦት ኣብ ከተማ ሃኖይ ምስ ሰብ መዚ ቪየትናም ኣብ ዘካየዶ ርክብ፣ ክልቲኦን ሃገራት ኣብ ጽላት ቁጠባ ብሓፈሻ፣ ንግዲ ድማ ብፍላይ ክተሓጋገዛ ተረዳዲኤን። ብዘይካዚ፣ ጃፓንን ቬትናምን ኣብ መዳይ ጸጥታ፣ ምግታእ ለበዳ ኮሮና ቫይረስ፣ ክሊማዊ ምምዝባልን ብሓባር ክሰርሓ ኣብቲ ርክብ ኣፍሊጠን ኣለዋ። ክልቲኣን ሃገራት ኣብ ዞባዊ ጸጥታ፣ ብቐንዱ ድማ ጉዳይ ባሕሪ ደቡብ ቻይና ከም ተመያየጣ እውን ተገሊጹ ኣሎ። ዜናታት ንምዝዛም ኣርእስታት ዜና ክደግመልኩም። ባሕቲ ግንቦት ሃገራዊ መዓልቲ ሰራሕተኛታት ብደረጃ ሃገር ተዘኪራ። ኣብ ንኡስ ዞባታት መንደፈራን ጊንዳዕን ብምኽንያት መዓልቲ ሰራሕተኛታት ወፈራታት ተኻይዱ። ማእከል ጥዕና ከተማ ተሰነይ ሞት ኣደን ህጻንን ንምንካይ ኣበርቲዓ ትሰርሕ ኣላ። ኣብ ዒራቕ ኣንጻር ዒላማታት ኣሜሪካ ዘቕንዐ ተቓውሞታት እናዓበየ ይመጽእ ኣሎ። ወተሃደራዊ ጉጅለ ጊኒ ስልጣኑ ቅድሚ 3 ዓመታት ናብ ሲቪላዊ ምሕደራ ከም ዘሰጋግር ኣፍሊጡ። ጃፓንን ቪየትናምን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ክቡራት ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስዒባ ትቐርብ መደብ ቅድሚ ምልላየይ ድማ ሓበሬታ ኣሎና። ብምኽንያት ዒድ ኣልፈጠር ኣል ሙባረክ ድሕሪ ዜና እንግሊዝ ዝቐርብ ናይ መዘናግዒ መደብ ብቐጥታ ካብዚ ስቱድዮ ዝፍኖ ተዳልዩ ከም ዘሎ ክሕብረኩም ይደሊ። ዝስዕብ መደብ ድማ ከላልየኩም። ስዒባ ትቐርብ መደብ ድማ ታሪኻዊ ውድድር ፍልጠት ቡያ መበል 11 ክፋል እያ። ምሳኹም ዝጸናሕኩ ሚካኤል ሓድጉ። ደጊመ ንኹሉ ህዝቢ ኤርትራ ርሑስ ዒድ ኣልፈጠር ኣል ሙባረክ። ሰላም። الأيام زاد.